ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣቱ ከለኹ፣ ኣብ ናይ ልምዓንቲ መደበይ በብመዓልቲ ጾታዊ ርክብ ተንገብር እንታይ ይፍጠር ብዝብል ኣርእስቲ መደብ ሒዘልኩም መፅእ ኣለኹ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ንሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት። ስድራ ንዝኾንኩም እንዳመስገንኩ ናብ መደበይ ክምለስ ከለኹ፣ ሓደ ሰብ በብመዓልቲ ብተደጋጋሚ ጾታዊ ርክብ ተዝገብር ዝረኽቦም ብዙሓት ጥቕምታት ኣለዉ። እቲ ቀዳማይ ጥቕሚ ናይ ጾታዊ ርክብ ክንርኢ እንከለና ብጣዕሚ ጥንክር ዝበለን ጥዕንኡ ዝተሓለወ ልቢ ንኽህልወና ይጠቕመና እዩ። ጾታዊ ርክብ ልክዕ ከም ስፖርታዊ ምንቅስቓሳት ጥዕንኡ ዝተሓለወ ልቢ ንኽህልወና ይሕግዘና እዩ። ጾታዊ ርክብ ኣብ ሰውነትና ኖርማል ዝኾነ ወይ ከዓ ጽቡቕ ዝበሃል ናይ ብለድ ፍሎው ንኽህልወና ዝሕግዘና እዩ። እዚ ማለት እንታይ እዩ? ጥዕንኡ ዝተሓለወ ናይ ደምና ምዝውዋር ኣብ ውሽጢ ሰውነትና ንኽህልው ዝገብረልና እዩ። እዚ ድማ ጥዕንኡ ዝተሓለወ ልቢ ንኽህልወና ዝጠቕመና እዩ። እቲ ካልኣይ ጥቕሚ ናይ ጾታዊ ርክብ ክንርኢ እንከለና ተደጋጋሚ ዝኾነ ናይ ርእሲ ሕማም ከይሕዘና ይከላኸለልና እዩ። እዚ ዝኾን ከመይ እዩ ንዝብል ነገር ክንርኢ እንከለና ናብ ናይ ጾታዊ ርክብ ዕግበት ክንበጽሕ ከለና ኣብ ውሽጢ ሰውነትና ዝፍልፈሉ ኬሚካላት ኣለዉ። እዞም ኬሚካላት እዚኦም ልክዕ ከም ናይ ሕማም መዐገሲ መድሃኒታት ንናይ ርእሲ ሕማም ክዕግሱልና ይኽእሉ እዮም። ስለ ዝኾነ ናይ ርእሲ ሕማም ዝስምዐኩም ሰባት ጾታዊ ርክብ እንተጌርኩም ኣብ ውሽጢ ሰውነትኩም ኬሚካላት ንኽፍልፈል ብምግባር ብናይ ርእሲ ሕማም ከይትጥቅዑ ዝሕግዘኩም እዩ። እቲ ሳልሳይ ጥቕሚ ናይ ጾታዊ ርክብ ክንርኢ እንከለና ብጭንቀት ወይ ከዓ ብዲፕሬሽን ናይ ምትሓዝ ዕድልና ብጣዕሚ ይቕንሶ እዩ። ጾታዊ ርክብ ኣብ ንገብረሉ እዋን ኣብ ሰውነትና ኢንዶርፊንስ ዝተባህሉ ሆርሞናት ስለ ዝፍልፈሉ ናይ ታሕጓስ ስምዒት ናብ ሰውነትና ንኽፍልፈል ይገብር እዩ። ሕጉሳት እንተኾይና ድማ ምንም ዓይነት ጭንቀትን ዲፕሬሽንን ክሕዘና ኣይኽእልን። እቲ ራብዓይ ጥቕሚ ናይ ጾታዊ ርክብ ክንርኢ እንከለና ብጣዕሚ ጽቡቕ ዝኾነን ጥዕንኡ ዝተሓለወን ድቃስ ንኽንረክብ ዝሕግዘና እዩ። እዚ ማለት ናብ ናይ ጾታዊ ርክብ ዕግበት ምስ በጻሕና ሰውነትና ብጣዕሚ ሪላክስድ ንክኸውን ማቻ ንክስምዖን ዝገብሩ ሆርሞናት ኣብ ውሽጢ ሰውነትና ስለ ዝፍልፈሉ ብጣዕሚ ጽቡቕ ዝኾነ ድቃስ ንኽንረክብ ጾታዊ ርክብ ናይ ባዕሉ ዝኾነ ጥቕሚ ኣለዎ። ስለ ዝኾነ ድቃስ ናይ ምስኣን ጸገም ዘጋጥመኩም ሰባት ቅድሚ ናብ ዓራት ደይብኩም ናብ ድቃስ ምእታውኩም ጾታዊ ርክብ ተትገብሩ ብሉጽ ዝኾነ ዕረፍቲ ንኽትወስዱ ዝሕግዘኩም እዩ። እቲ ናይ መወዳእታ ንሪኦ ድማ ዝተፈላለዩ መጽናዕትታት ከም ዝሕብርዎ ብተደጋጋሚ ጾታዊ ርክብ ዝገብሩ ሰባት ሽንቲ ናይ ምቁጽጻር ጸገሞም የማሕሸሎም እዩ። ብተደጋጋሚ ጾታዊ ርክብ ዝገብሩ ሰባት ፐልቪክ መስሎም ወይ ከዓ ኣብ ጎሎ ከባቢ ዘለዉ ጭዋዳታት ኣጠንኪሩ ሽንቲ ናይ ምቁጽጻር ዓቕሞም የጠንክረሎም እዩ። ስለ ዝኾነ ጾታዊ ርክብ ብተደጋጋሚ ንዝገብሩ ሰባት ሽንቲ ናይ ምቁጽጻር ዓቕሞም ልዑል እዩ። ነዚ ኢለ ናይ ልምዓንቲ መደበይ በዚ ክዛዝም። ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። መደብና ናብ ብዙሓት ሰባት ንኽበጽሕ ላይክ፣ ሼር እግበርዎ። ሰላምን ጥዕናን ንኹላትና። የቐንየለይ።